በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይሁን። ህዝበ ክርስቲያን ከመይ ኣለኹም ከመይ ቀኒኹም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዘጽንሐና ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ አሜን። ከምኡውን ታረረተ ሊና ቅድስተ ቅዱሳን ንጽሕተ ንጽሐን ወላዲተ አምላክ ወላዲተ ቃል ወላዲተ ክብሪ ዝኾነት ቅድስቲ ኪዳነ ምሕረት አደይ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳን ከከም መዓርጎም እግዚአብሔር አምላኽና ብዛሃቦም ክብሪ ብዛሃቦም ጸጋ ክብርን ምስጋናን ንዘላለም ንዖም ይኹኖ አሜን። የቕረታ ድማ እቲ ማለት ዘይለቐክልኩም ተጸሊነ ስለ ዝነበረ እዩ። የቕረታ ማለት ስለ ድምፀይ ከዓ የቕረ እንዳበልክ እየ ማለት እዩ። ከይተሃዱ ማለት እዩ ብድምፀይ ሓራይ እሺ በረኻትን ረድኤትን ናይ አቡነ ተክለ ሃይማኖት አቦይ ናይ ቅድስቲ ክርስቶስ ሳምራይ ምስ ኩላትና ይኹን። ናይ ሎማዓንትን ናይ ተማልን ዝነበሩ በረኻቶም ይሕደረና አሜን። 24 ጥቅምቲ ዝንበብ ዝጽለ ስንክሳር ብሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ አሜን። ሓለዋን ተራዳእነትን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ጽድቂ በረኸት ናይ ጻድቅ ንዓለም እዩ ዝነብር አሜን። 24 ጥቅምቲ ኣብ ኩሉ ኩርናዓት ዓለም ፋሒልኩም ተሰዲድኩም ዘለኹም አቡነ ተክለ ሃይማኖት ብቓል ኪዳኖም ምስ ስድራ ቤትኩም እትራኸብሉ መዓልቲ የምጽእልኩም። ቅዱስ አቦና ካብ ዝኸድኩም ይምራሕኩም ንኸይትወድቁ እውን ይደግፍኩም። ፀሓይን ቁርን እውን ከይሃርመኩም ብቓል ኪዳኖም ይጋርድኹም አሜን። ዳግም መሬት ዓድኹም ንምርጋጽ ድማ ይርድእኹም። ብበረከቶም ይኸልልኹም። ብሃይማኖት ጸኒዕኩም ንምንባር ብዝተዋሃቦም ቃል ኪዳን የጽንዕኹም። ዝተቐደሰን ዝተባረኸን መዓልቲ ይግበረልና አሜን። 24 ጥቅምቲ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጎይታና ተገሊጽሎም ብፍቕሪ ዝተወግአ ጎኑ ብኢዶም ምእንቲ ክድህስሱ ዝፈቐደሎም ንሶም ድማ ዘለዎም ኩሉ ኣውፂኦም ንደኻታትን ዝተሸገሩን ዓዲ ኣቦ ንዘይብሎምን ንኻልኦትን ምስ ሃቡ ካልእ ዝምጽእትዎ ምስ ሰኣኑ ዕርቃኖም ክሳብ ዝተርፉ ንዘልብስዎ እንዳውፅኡ ንነዳያን ዝህቡ ዝነበሩ መፍቀረ ነዳያን አባ ዘገርም ዓመታዊ በዓለም እዩ። በዚ ዕለት ድማ መልአክ ካብ ሰማይ ታቦት ናይ መድኃኔዓለም ኣምጽኡ ሃቦም። ከምኡውን በዚ ዕለት መስተጋድል መነኮስ አባ አብላርዮስ ዕረፍቲ እዩ። ቅድስቲ ጸበለ ማርያም ተሓራሚት ናይ ዕረፍታ በዓል ምዃኑ ስንክሳር ብስም ይጠቕሳ። አባ አብላርዮስ እዚ ቅዱስ ጋዛ ካብ እትበሃል ዓዲ ዝተረኽበ ክኸውን ከሎ ወለዱ አረማውያን እዮም። ናይ ዮናናውያን ትምህርቶምን ፍልስፍናኦምን ኩሉ ኣምሂሮም ኣዕበይዎ። በዚ ድማ ናይ አብላርዮስ ሰብነቱ ንጥበብ መሕደሪት ክሳብ ትኸውን ብፍልጠት ልዕሊ ኩሎም ኮነ። ድሕሪኡ ኣብ ዓዱ ዘየለ ካልእ ጥበብ ካብ ካልእ ዓዲ ምእንቲ ክምሃር ናብ እስክንድርያ ከደ። ኣብ እስክንድርያ ድማ ብዙሓት መምህራን ናብ ዝነበርዎ ቦታ ኣትዩ ካብኦም ብዙሕ ትምህርቲ ተምሃረ። ኣብኡ ድማ ናይ ቤተ ክርስቲያን መጻሕፍቲ ረኺቡ ከንብብ ጀመረ። ናይ እስክንድርያ ሊቀ ጳጳሳት አባ እለ እስክንድርዮስ ድማ መጻሕፍቲ ይትርጉመሉን የረድኦን ነበረ። ድሕሪኡ ክብሪ ይኹኖሞ ክብርን ምስጋናን አምልኮን ውዳሴን ዘላለም ንዑ ይኹኖሞ መድኃኔዓለም አብላርዮስ ብጎይታና ኣሚኑ ናይ ክርስትና ጥምቀት ተጠመቐ። ድሕሪኡ ድማ መንኪሱ መንፈሳዊ ገድሊ ምፍጻም ጀሚሩ ብዙሕ ተጋደለ። ናብ አባ አንጦንዮስ ከይዱ ድማ መንፈሳዊ ዝኾኑ ብዙሕ ትሩፋትን እንዳሰርሐ ካብኦም ብዙሕ ተምሃረ። ድሕሪኡ ድማ አባ አብላርዮስ ወለዱ ከም ዝመቱ ኣብ ሰምዐ ጊዜ ከይዱ ንዝገደፍሉ ገንዘቦም ኩሉ ወሲዱ ንድኻታትን ንጾሞም ዝሓደሩን መጽወቶ። ድሕሪኡ ናብ ናይ አባ ናይ ሶርያ ገዳማት ብምኻድ ናብ ሓንቲ ገዳም ኣትዩ ፍጹም ዝኾነ ጽኑዕ ተጋድሎኡ ኣብኡ ፈጸመ። ካብ ጾሙን ጸሎትን ስግደትን ብዙሓት
استلعل سونتو توديو قربتو مس أعصمتو كساب زتابق تقادل نس دما أبشوعات تجيزي حدا جيزي راح زمجب كنا مجبجن نايدر سعر ينبر تتعامل زلملمن مجبي أي كأس من نبرة دحري دما فليس خنا دنكي تعمرات زجبرن تنبيت زاربن كنا نقدس إبيفانيوس زمن كسن عبد سيتا قبرص دما إبسكوبس كم زخون تنبيت استزاربلو أبا أبلاريس يوم أبا أبلاريس قريتها أبا أبلاريس دما بمن كسنا عندها تقادله 63 عمت نبيرو تقلل لعب 8 عمتو تقادلو فتسمو بزعلت بسلام عرفه قدوس يوحنس أفوركن قدوس باسليوسن نابا أبلاريوس أبدرستم دقاقيمم أمسكينمو يوم برغتي حدرنا قدستي تقبل مريم نعو بزعلت تذكرة التوعل قويتنا بنايد خاسب تمثلو تقليسو انجرا زلمنا دحريو دما أبزبانا حازلا زفان واتو أدنا قدستي تقبل مريم نفالتا إذا قدستي بقولنا دكيسا زي تفلت عبار وعاصم دما بزيكا أب سنبت ولا حنتي مقب زي تكمس أنا برد ما ناي إقرات تقبل لزل حسولا زنبرو عباي إثيوبياويت قدستي تقبل مريم يا عدنا قدستي تقبل مريم تولدا أب غندر تقلالا قزات كحا أكبابيو ولدا اندرياسن مسكال كبران فحات እግዚአብሔር ስርዓተ ቤተ ክርስቲያን እንደማሩ በሃይማኖትን በመግባርን ኮትኩይቶም ይዕበይዋ ቅድስቲ አዴና ጸበለ ማርያም ንዓቅመ አዳም ንዓቅመ ሂዋን ምስ አኸለት ወለዳ በግዲ አመርዓዋ ንሳ ግን ምንም እኳ እንተ ተመርዓወት ድሌታ ስለ ዘይነበረ ለይቲ ወለሓንቲ ከይራያ ካብ ቤታ ወፂኣ ናብ ናይ ቅዱስ ጊዮርጊስ ቤተ ክርስቲያን ከይዳ ብብኽያት ጸለየት እንዳ ጸለየት ከላ ድማ እመቤትና ምስ ቅዱስ ሚካኤልን ቅዱስ ገብርኤልን ከምኡውን ምስ ቅዱስ ጊዮርጊስን ተገሊጻ ንኽሕልዋ ድማ ነገረቶም ወለዳ ምእንቲ ከሓዝኑላ ፈሪሓ ናብ ሰብኣያ ተመልሰት ሰብኣያ ብግብረ ስጋ ንኸይፈልጣ ግን መላእኽቲ ይሕልዋ ነበሩ ንሰብኣያ ድማ ሰብነታ ከም እሳት የቃጽሎ ነበረ እነሆ ድማ ንሰለስተ መዓልቲ የእምረኡ ሰሓተ ድሕሪ ሰለስተ መዓልቲ ምስ ነቕሐ ድማ ንወለዱ እቲ ኩሉ ዝረኸቦ ነገሮም ወለዱ ድማ ከምዚ በልዎ ንሳ ካብ ገዳም ዝመፀት እንተኾይና ንዓና ኣይትግባን እያ ኢሎም ሰሊሞም ናብ ወለዳ መለስዋ ኣቦኣ ድማ ምእንቲ ናብቲ ሰብኣያ ክትምለስ ብዙሕ ገረፋ ሃረማ ብተኣምራት ግን ወላ ሓንቲ ኣይኮነትን ብምናኔ ክትነብር ደልያ ድማ ናብ ኣባ ገብረ ማርያም ከደት እዞም ኣቦ ድማ ምሂሮም ስማ ጸሎተ ማርያም ኢሎም ሰመይዋ ኣባ ገብረ ማርያም ምስ ኣባ ጽጌ ድንግል ማርያም ኮይኖም ማህሌተ ጽጌ ናይ መብርሃን ዝደረሱ ኣቦ እዮም ካብ ተጋድሎኣ ንምጥቃስ ድማ ክጸሊ ከላ ንመዓታ ንመሬት ይሓርሶ ነበረ ነገር ግን ሰብ ንኸይፈልጣ ሓመድ ጌራ ትደፍኖ ነበረት ሓደ መዓልቲ ኣብ ቤተ ክርስቲያን እንዳጸለየት ከላ ብኽልተ መኣዝን ዝተቐበሩ ሙታት ጎበኺዩ ሰምዐት ስለኦም ድማ ለመነት ስዋኤ ድማ ሓዘት ርህሮ ኣምላኽና ድማ ጸሎታ ሰሚዑ መሓረላ ካብቲ ምንኩስ ጀሚራ ብጎና ደቂሳ ኣይትፈልጥን እያ ኣብ ዝሓመመት ጊዜ ድማ ኮፍ ኢላ ትድቅስ ነበረት ኣብ ጊዜ ኣስሓይታ ቆሪ መከራ እንዳተቐበለት ኣብ ውሽጢ ባሕሪ ትጽሊ ነበረት ኣብ መዓልቲ 8,000 ትሰግድ ነበረት ናይ ዮሃንስ ወንጌልን ራእይ ዮሃንስን መጽሓፍ ዘወትር ብምንባብ ትጽሊ ነበረት ናይ እመቤትና በዓል ኣብ ዝኾነ ጊዜ ድማ ኣርጋንን ውዳሴኣን ኣብ መዓልቲ 3 ጊዜ ተንብብ ነበረት አንቀጸ ብርሃን ድማ ኣብ በቢ7 ጊዜ ትጽሊ ነበረት ናይ ዳዊት መዝሙር ኣብ ዝፈጸመት ጊዜ ናይ ጎይታና መከራ ግርፋት እንዳዘከረት ንነፍሳ 100 ጊዜ ትገርፍ ነበረት ስለ ጳጳሳትን ንጉስን ድማ ሓደ 100 ጊዜ ስለ መነኮሳት 100 ጊዜ ስለ ሓጣን ድማ 100 ጊዜ ንነፍሳ ትገርፍ ነበረት በረኸታ ይሕደረና ካብ ተኣምራታ ዝተገብረላ ድማ ጻዕዳ ዕጣን ሒዛ ንሸውዓተ መዓልቲ ኣብ ልዕሊኡ ንውዓት እንዳፍሰሰት ትጽሊ እቲ ዕጣን ድማ ካብ ንውዓታ ዝተላዕለ ናብ ጸሊም ይልወጥ ነበረ በዓል ከም ዝኾነ ፈሊጣ ድማ ነቲ ዕጣን ንቐሺ ሂባ
أبناي مسوي مأنتي كعرقل لها بطو እግዚአብሔር ድማ ከም ናይ እስራፊኤል ናይ ጽንሃ መዓዛ ከም ናይ ኪሩቤል ዕጣን ሽታ ገይሩ ካብ ኢድ እቲ ቀሺ ክቕበል ከሎ ብግልጽ ተመልከተት። ካብ ዕለታት ሓደ መዓልቲ ቅድስቲ ጸበለ ማርያም እንዳጸለየት ከላ ናይ ክብሪ በዓል ቤት ጎይታናን ኣምላኽናን መድኃኒናን ኢየሱስ ክርስቶስ ብዝቆሰለ ዝተሸገረ ድኻ ሰብ ተመሲሉ ንቅድስቲ ጸበለ ማርያም ተገሊጹ ቁራሽ እንጀራ በሃብኒ ኢሉ ለመና። ንሳ ድማ ብፍጥነት ኣምጽኣ ሃበቶ እንጀራ ተቐቢሉ ድማ ብብዝሒ መንገዲ ስለ ዝደኸምኩ ኣብዚ ባንኪ ሓዚልኪ ከተፋነውኒ ይደሊ ኣለኹ በላ። ንሳ ድማ ሓዛኒት ንድኻ ስለ ዝኾነት ሓዚላቶ ስጋብ ናይ ምውርዋር እምኒ ዝኸውን ወሰደቶ። እንዳ ወሰደቶ ከላ ድማ ቆስሉ ክድሕን ጀመረ። ሽዑ ንሽዑ ድማ ቆስሉ ድሒኑ ወልሓንቲ ከም ዘይረኸቦ ኮነ። ኣብቲ ግዜ ከም ፀሓይ ኣብርሀ ኩለንተናኡ ተለወጠ። ናይ ክብሪ በዓል ቤት ጎይታና ካብ ዝባና ወሪዱ ኣብ ቅድሚኣ ጠጠው ኢሉ ዝኸበርኪ ኣገልጋሊተይ ጸበለ ማርያም ጓለይ እንታይ ክገብረልኪ ትደሊ በላ። ንሳ ድማ ካብ ስምባር ዝተለዓለ ከም በድኒ ከም ሬሳ ኮይና ኣብ መሬት ወደቐት። ጎይታና ድማ ኣበርቲዑ ኢዳ ሒዙኣ ተንስኣ ናይ ልብኺ ድልየት ልምንኒ በላ። ንሳ ድማ ኣምላኺ ኣብ ቅድሚኻ ሞገስ እንተደኣ ረኺበስ ኣብ ሲኦል ዘለዋ ነፍሳት ይቕረ በለሎም በለቶ። በዚ ምኽንያት ብናይ ጎይታና ርህራሄ ብናታ ኣማላድነት ብዙሓት ነፍሳት ካብ ሲኦል ወፁ። ጎይታና ድማ ሰላምታ ሂብዋ ብኽብሪ ዓረገ። ከምኡውን ጎይታና 3 በትሪ ሂብዋ በአን እንዳመርኮሰት ስጋብ ሲኦል እንዳኸደት ነፍሳት ተውፅእን ተምሕርን ነበረት። ደጊማ ድማ ከምዚ በለት ሰማያውያን ብዙሓት ኣስማት ኣውፅኡለይ ናይ ወይኒ ፍረ እንዳበሉ ይጽውዕኒ ናይ በረኸት ፍረ ዝብሉኒ ኣለዉ ናይ ገነት ፍረ ይብሉኒ በለት። ከምኡውን ካብ ልዑል ጎይታ ብዙሕ ጸጋታት ከም ዝተውሃባ ብህይወት ከላን ሓደ ቀሺ ነገረቶ። ካብ ዕለታት ሓደ መዓልቲ ኣምላኽ ብድንግልና ዝወለደት ክብርቲ ቅድስቲ እመቤታችን ቅድስቲ ድንግል ማርያም ጸበለ ማርያም ተገሊጻ ስመይ ዝተሸከምኪ ጸበለ ማርያም ሰላም ንዓኺ ይኹን በለታ። እመቤትና ብዙሕ ምስጢር ድሕሪ ምንጋራ ካብ ኣጥባታ ኣጥበወታ ብጸጋ ዝኸበረት ገበረታ። ብስም ድማ ብዙሕ ተኣምራት እትገብር ኮነት። ቅድስቲ ኣዴና ጸበለ ማርያም ሰናይ ዝኾነ ተጋድሎ ድሕሪ ምፍጻማ ጎይታና ዓብይ ቃል ኪዳን ምስሃባ ብሰላም ይዕረፈት። ከም ቅድስቲ ኤለኒ ድማ ናይ ሞታ መስቀል ተሰኪማ ናብ ዝጽበያ ዘሎ ተስፋ ብኽብሪ ከደት። ዕረፍታ መስከረም 18 እዩ። ጥሪ 18 ድማ ዓመታዊ በዓላ እዩ። ናይ ቅድስቲ ኣዴና ጸበለ ማርያም ረድኤት በረኸትን ይሕደረና። ብጸሎታ ድማ መድኃኔዓለም ኣቦይ ይምሓረና ኣሜን። ጥቅምቲ 24 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አውላሪዮስ ገዳማዊ፣ ቅድስቲ ጸበለ ማርያም፣ ቅድስቲ አውስያ፣ አባ ጳውሎስ ሊቀ ጳጳሳት። ወርሓዊ በዓላት ድማ አቡነ ተክለ ሃይማኖት ፀሐይ፣ ቅዱስ አጋቢጦስ ጻድቅ ኤጲስቆጶስ፣ ቅድስቲ ክርስቶስ ሳምራ፣ ቅዱስ ቶማስ ዘመርዓስ፣ ቅዱስ አውላሪዮስ ዓቢ፣ 24 ካህናተ ሰማይ ሱራፊኤል፣ ቅዱስ አባ ሙሴ ጸሊም ኢትዮጵያዊ። አሜን አሜን አሜን። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ጸሎትን ሓለዋን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሃሉ። ሰቕዲ ናይ ቅዱሳን ጽድቂ ደመና ዓለም ዝነብር አሜን። ዝወደቐ ዝነጠበ በኣፈ ቅዱሳን ትጓል መላእክት ተኣረመለይ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ስለ ድምፀይ ደማ ይቕረብ ወለለይ ማለት ይሆነ።